ፖሊስ ሽወደን በመገዲ ኢሜይል ካብዝ ስደድ መደናገር መልእኽቲ ህዝብ ጥንቃቄ ክገብር መኺሩ ሓደ ላዕለዋይ በዓል መዚ ምክልኻል ሽወደን ብምጥፍፋእ ከምዝ ተኸሰሰ ኣኽባር ሕጊ ሽወደን ኣፍሊጡ ሰላም ክቡራት ተኸታተልቲ መደብና ገለ ካብ ኣርእስታት ዜናታት ይኹም ክትሰምዑ ፀኒሕኩም ናብ ዝርዝር ዜናታት ከሕልፈኩም ሰላምታ ካብ ኣልኮምፒስ ትግርኛ ስቱድዮና ምስ ኩሎም መሳርሕተይ መሓር ብርሃን መምሕዳር ፖሊስ ሽወደን በመገዲ ኢሜይል ኣቢሉ ኣብ ዝስደድ ዘሎ ናይ ምትላልን ምድንጋርን መልእኽትታት ህዝቢ ክጥንቀቕ ሓድሽ ሓበሬታ ኣውፂኡ እቲ ፖሊስ መጠንቀቕታ ብዝብል ስያመ ዘርግሖ ሓበሬታ ከም ዘመልከቶ ዝቐረባ እዋናት ናብ ብዙሓት ሰባት ዝተሰደደ መልእኽቲ ምፍርራሕን ተህዲድን ብዝመልኦ ኣገባብ ወይ ገንዘብ ክፈል ወይ ከዓ ኣብ ልዕሊ ኣባላት ስድራኻ ሓደጋ ክበፅሕ ይኽእል እዩ ብዝብል መፈራርሒ ሰባት ዘይሕጋዊ ገንዘብ ክኸፍሉ ይሕተቱ ከም ዘለዉ ኣፍሊጡ ኣሎ በዚ መሰረት ፖሊስ ኣብ መልእኽቱ ዝኾነ ሰብ ገንዘብ ከይከፍልን ከምኡ ዝዓይነቱ መልእኽቲ እንተደኣ መፂእኩም ክትከፍትዎ ይኹን መልሲ ካብ ምሃብ ምቁጣብ ከም ዘድሊ ሓበሬታ ናይ ፖሊስ ኣነፂሩ ዛጊት ፖሊስ ሽወደን ልዕሊ 200 ምዚ ብምትሓሓዝ ጥርዓናት ኣብ ዝሰሙን እዚ ከም ዝተቐበለ ፀብፃባት ፖሊስ ኣመልኪቶም ኣብ ምክልኻል ሚኒስትሪ ሽወደን ከም ላዕለዋይ በዓል መዚ ኮይኑ ክሰርሕ ዝፀንሐ ሓደ ወዲ 52 ዓመት ዜጋ ብገበን ምጥፍፋእን ካልእ ምስኡ ብዝተሓሓዝ ጉዳያት ሕጊ ከሲስዎ ከም ዘሎ ቤት ፅሕፈት ኣኽባር ሕጊ ኣፍሊጡ ንመዝነት ብምጥቃም ኣብ ዝተፈላለዩ ዝነበሮ ፅፍሒ ብዘይሳነይ መንገዲ ኣብ ራስያን ዝምታን ተዋፊሩ ፀኒሑ ዝበለ ኣኽባር ሕጊ ዝርዝር ገበናት ምጥፍፋእ መዓስ ብኸመይን ክንደይ ዝኣክልን ዝገልጽ ዝርዝር ጉዳያት ዝሓዘ ናይ ክሲ መዝገብ ንቤት ፍርዲ ቀሪቡ ምህላው ኣኽባር ሕጊ ኣብ ሓበሬትኡ ኣረዲዩ ኣብ ሽወደን ኣብ ከምዚ ዝኣመሰለ መዝነት ንዝተዋፈሩ ሰባት ዝከታተል ፍሉይ ናይ ምክትታል ክፍሊ ከም ዘሎን ንኩሉ ማሕበራውን ቁጠባውን ንጥፈታቶም ብዝምልከት ቀጻሊ ፀብጻብ ከም ዝሰድድ ፀብጻባት መንግስቲ የመልክቱ ኣብ ሱዳን ወታደራዊ ምሕደራት ሃገር ብምቋም ንዝተጀመረ ህዝባዊ ናዕቢ ንምዕጋት ሓይልታት ፀጥታ ሱዳን ናብ ልዕሊ ንተቃውሞ ዝወፁ ሰልፈኛታት ብዝወሰድዎ ጎነፅ ልዕሊ 30 ሱዳናውያን ህይወቶም ከም ዝሰኣኑ ንዓለም ለኻዊ ምንጭታት ብምጥቃስ ኣገልግሎት ዜና ተሓቢሩ ብህዝባዊ ናዕቢ ዝሓለፈ ወርሒ ካብ ስልጣኑ ዝተገለፈ መንግስቲ ዑመር አልበሽር ተኸቲሉ ነታ ሃገር ዝመርሕ ዘሎ ወታደራዊ መንግስቲ ካብ ሰልፈኛታት ንዝቐረበሉ ዘሎ መቋም ሲቪላዊ መንግስቲ بترجعام خمسين أسقو خفلت تخيلو زعج توصيل زلوا حلف جونت تختلو مستحدش من قصي تحبابرو نزوس عن حسبيلاوان محبراتن جل تعام تحيلتات تهجرن مستوى تدراو من قص السودان زوس عن حم حبراو زمدنا سرح كم زق على صو أفليتهم كم زفلت حزب السودان نلوتينا استات 4 أوارح بزجبرو حزباو نعبي ولا قاتي وتدراو حيلي أبجدن حزب الدويلو نأجزاز جنرال البشير كاب سلطان انتقاله برجساو منقص خيقومه تقاومو دوايبلن بمبال حزب السودان تقاومو يغصل كم زلو يزنكر ኣብ ብዙሓት መምሕዳራት ከተማታትን ሽወደን እናሓደስቲ መጻእቲ እግሪ ቅድሚ ምትካሎም ዝወሃብ ናይ ረድኤት ገንዘብ ይቕፅሉ ከም ዘለዉ ጋዜጣ ሲድ ስቨንስካ ኣብ ዘስፈሮ ፀብጻብ ሓቢሩ መብዛሕተን ኣብ ደቡባዊ ክፋላት ሽወደን ዘለዋ ዞባዊ መምሕዳራት ዝርዝር ናይ ረድኤት ንስደተኛታት ከም ዘዳለዋን ሓገዝ ጥራይ ዘይኮነስ ስደተኛታት ልቓሕ ክረኽቡ ዝኽእልሉ ዕድላት እውን ኣብቲ መደብ ተኣታትዩ ምህላው እቲ ሓበሬታ ኣመልኪቱ زينتهم سرح سرحن كالئ منጭ ኣታውን ዘይብሎምን ኣብ ዘን መምሕዳራት ከተማ ንዝመፁ ሓደሽትን ዝምልከት ጥራይ ምዃኑን እቲ መምሕዳራት ኣረጋጊጹ ኣሎ እታ ጋዜጣ ብዓንቀጻ ከም ዘስፈረቶ ብዘይካዘይ እተን መምሕዳራት ንሓደሽቲ ተጣየስትን ስደተኛታትን ዝቐንዐ ብዓቕሞም ስራሕ ክህባ ዝኽእላ ኩባንያታት ኣብ ምድላይ ይነጥፋ ከም ዘለዋ እውን እታ ጋዜጣ ሓቢራ كم زفلت من محدار كتما شودن حدشتي مصاتي كبيت صحفت عيو حجز كسب زرخبو ببوغنو كافت كومين زوهاب حجز كجبرلهم كم زصنحه يفلت اب موداتا متحساسبي مدب كبرات تخاتلتي مدبنا بتدغاغامي نذهبكم منا رئيتوتات ونخلو حبريتاتاتن اندامسغنا اب فنونا وان بشودن تكست خجبر نزحتتكمنا حتو اب سرح ناي تكنيك تصميدنا خمزلنان اب زغربا غيزه تي
ጠለብኩም ክውን ከም ዝኸውን በዝጋጣም እዚ ናባኹም ሓበሬታ ካብ ክፍሊ ምድላው ትግርኛ አልከምፒስ ናባኹም ከብለ ትማል መዓልቲ ዒድ ነዘኽበርኩም ንኹልኹም አመንቲ ምስልምና ርሑስ ቅንያት ዒድ አልፈጥር እንዳበልኩ ኣብ ሎሚ ዝተዳለወ ዜናታት በዚ ወዲእና ኣለና ናብ ካልእ መደብ ኣብ ዝመጽእ ዘሎ ሰሙን ስጋብ ንራኸብ በዚ ክንውድእ ኢና ካብ ስቱዲዮና ዝተረኸቡ ሓበሬታታት ናይ ኣየር እንታይ ከም ዝመስል ካብ ክፍሊ ሜትሮሎጂ ናባኹም ከብለ ሰናይ ምክታል كبرى تغطات مدبنا نلومي زتدالو حفشاو مدبنا ناي زينا فنونان بزودينا لنا بزمت زلو تمساسال مدب سقاب نراخب دحان كأنيو